ኣታ ሽሙ ኺሓዝ። ንዕማ፣ ንዕማ ባሸኩም ንገሩኒ። ሰላም እምቤትና። ሰላም። በርሀ ደኣ ናበይ ወፂኡ? ዋይ፣ እታ ማዕጾ ተዓጽያ ኣላ ምሽ? ወፂኡ ማለት እዩ። የለን። ኮለል ይብል ደሎ በይ ኮፍ ኢልካ ኢኻ ምስኪናይ ከደንግጸካ። ኣነስ ወይ እንታይ ምፈሊጠሉ? ከም ድበለን ደኣ ንዓይ ደኣ፣ ኣብዚ ሰላም ስኢነ፣ ኮፍ ምባል ስኢነ፣ ምቕሳን ስኢነ እሞ ገዛ ክደሊ ኢሉኒ ኸይዱ። ገዛ? ወ። እቲ ገዛ ኸ እንታይ ኮይንዎ? ዋ፣ ኣነ ኸማን ከማይ ገዛ ከለካ እንታይ ገዲሽካ? እስኻ ዋና ገዛ ኢኻ። እንታይ ገዲሽካ ገዛ ትካረ? ኣነ ኣፈይ ምልእ ኢለ። ዋ፣ እንታይ ማለት እዩ? ገዛ ክትካረ? እንታይ ማለት እዩ? መቕሳን ስኢነ፣ እንድሕር ምናልባሽ እታ ለይቲ ለይቲ ድቃስ ትስእን ኮንካ ኸዓ፣ ወላ ሆቴል ከም ቅያር ክኾነካስ ሆቴል ሕድር ኢልካ ትመጽእ ኢለ ኢኻ ኣነ። ሆቴል? ወ፣ እንታይ ደኣ እሞ ክገብር? ድሕር ድቃስ ስኢኑ፣ እንድሕር ዕግርግር ኮይኑ፣ እንድሕር ረበሻ ኮይኑ፣ ወዳ እሞ እንታይ እሞ ክገብር? ገዛ ናቱ እንከለዎስ ሆቴል ደቅስ ድብል ምኽሪ መኺርክንኦ? ዋ፣ እንታይ እሞ ክብሎ ደኣ? እንድሕር ኣነስ ዑጭ ሓንፈፍኩ፣ ገዛ ክደሊ እየ፣ እንታይ እሞ ክብሎ? እንታይ ትድርብሾ ደሎ? እንታይ ትዕግርግር ዝገብረሉ ደሎ? እሱ ከም ድብሎ ደኣ፣ እዞም ተኻረይቲ ትርብሹኒ ኢኹም እዩ ድብል። ኣሃ፣ እወ እምበሒና፣ እንታይ መሲልክን? ኣነ እውን እኮ ማለትሲ ኣብ ዓለም ከለኻስ ተራዳዲእኻ። እወ፣ ኣነ ከማን ከማን ኣብ ዓለም ከለኻ ተራዳዲእኻ። እሂን ምሂን እንድሕር ዘይተባሃልካ፣ እንታይ እዩ ደኣ ትርጉም ኣብ ዓለም ምንባርካ? እስኻ ምንባርካ እንታይ እዩ? እቲ ቀንዲ ፍረ ነገሩ ምንባርካ፣ ናይ ምንባርካ ምንጭስ እንታይ እያ? ኣዛርባን እባ። ሕራይ ተዛረብ። እንታይ እያ እታ ርእስቲ ሒዝክና ዲኽን? ዲሓዝክና ሕዛ ቅድም። ዘረባ ዶ ተሓዝ ኮይኑ ዘረባ እኳ ትዛረብ፣ እስኻ ትዛረብ፣ እስኻ ትዛረብ፣ እስኻ ዝምልሰልካ። እወ፣ እወ፣ እምቤና እንታይ መሲልክን? እወ። ኣብዚ ገዛ እዚ፣ እዚ ሓወይ ተወፂዑ እዩ። እወ፣ ውፁዕ ምስኪናይ፣ ምስኪናይ፣ እወ፣ ውፁዕ ህያዋይ ስድኒ ኢሉ ኣብቲ ምስኪናይ። እምቤና ኣብ ነፍሲ ወከፍ ኣርእስቲ ዲኽን ርእይቶ ትባ? ኣወዳእኒ እባ። ውፁዕ እዩ ስለ ዝበልካንሲ፣ ኣነ ኸዓ እታ ውፁዕሲ፣ ወላ ኣነስ ሕጂ ሲ፣ እንታይ ክብለክን ደልየ መሲልኪ? እወ። ንስኹምሲ ከም ተኻረይቲ መጠን። እወ፣ ንሕና ከም ተኻረይቲ መጠን እንታይ ሽግርካ ኢለን ሓቲትናዮ። ስቕ እኳ ኣይበለን። ኣፍና ሒዝና ስቕ ኣይበለን። እንታይ ከገድሽኒ? ኣነስ ተኻራይት እንዴ? እንታይ ትኾኒ ብዛዕባኡ ኣይበልኩን። ኣነ በዛ ነብሰይ፣ በዛ ነብሰይ እንድሕር ክመጽእ ኮይነ፣ እንታይ ሽግርካ? እንታይ ኢኻ ትኾን ዘለኻ? እንታይ ኣንቲ ጠርጠር ንበይና ዘለካ? ናበይ ኢኽን? እዚ ኩሉ ጉያስ ናበይ እዩ? ኦይ፣ ጉያ ደኣ ቀደም ነይሩ እምበር፣ ሕጂ ደኣ ንሕና ሓፊሱ። ኣበይ ክጎይ ተውሳኺ ጎየ ይፈልጥ ገለ። ሕጂ እሞ ኸዓ፣ ናብዚ ኣውቶቡስ ከማን ተበጊሳ እንዳረኣኽዋ ሰኣን ጉየ ኢለ ምርካባ ይተርፍ ካብኣ። ሙሉእ መዓልቲ ጠጠው ዘዘው ክብል ውዕል ሰኣን ምጉያይ። ጉያሲ እንድዒ እንታይ ኮይነ ዝብራ ከይዲ ዝሕዘን ደሎ፣ ወላ ብሑ ኮይኑ እንታይ ጸገም ክርዳእኒ ይክእል ኣይጎይን እየ ደለኹ። እምቤና፣ ምስ መን ዲኽን ትቕመጥን? ደተዓለክ ኣነ ደኣ ይብልክን ድዩ? ወይ፣ እንዳ ወደይ ነጊርካ፣ በይነይ እየ ድቕመጥ። መተዓልልቲ ግን ኣበይ ክሰኣን ኢልካ ኢኻ ብሩኻት ምጹ ንብሉ እሞ የዕልል ኣብሎ። ኣትና ዛርባን እባ፣ እዋ፣ እዋ፣ ብማርያም እባ ኣዛርብኒ። ዋሕራይ፣ እንታይ ኣዛርብኒ። ለመና ኣድልዎ እዚ ደኣ? እስኻ ክትዛርብ ኣፍካ እንድዩ፣ ኣነ ኸዓ ክምልስ፣ ኣነ እኳ፣ ኣረ በል ተዛረብ። እወ፣ ሕጂ እዚ ሰብ እዚ ተወፂዑ ስለ ዘሎ። እወ፣ ውፁዕ ምውፅዑ እንዲ ደኣ፣ እዛ ኩላ፣ እዛ ኩላ ሰሪ ኮይና ተሎ እኮ ውፁዕ ብምዃኑ እዩ እምበርሲ፣ እንታይ ምዃኑ ንብል ኢና፣ ውፁዕ እዩ። እወ፣ ሕጂሲ ሰላም ጌርኩም ዶ ይትወፁ? ዋይ፣ ሰላም ደኣ እሞ፣ እንታይ ድኸልከላ? ሰላም። እንታይ ብድሕሪኣ ድበልካያት? ከይሓዝኳ ናብቲኣ ጥራሕ ቁልብ ኣቢለ። እወ፣ ሰላም ክረክብ ምእንቲ በርሀ ሓወይሲ ብሰላም ውፁ ልብለኩም ኣለኹ። ዋይ፣ ሳላ በርሀ ኢልና እንድዩ። ንሕና ከይንወጥን ኢልና እኳ ኢና። ያዳ እንታይ ዋ፣ ወይለከ፣ ከምዚ ንጥዑም ገዛ ደይረኸብና ዳ ከመይ ኢልና ክንወጥ? ጥዑም ገዛ፣ እንዳ ሓያዎት፣ እንዳ ሓላላት፣ ከም ድላይካ ካንቸሮ ሃገርገርገር፣ ክዳውንቲ ተሓጸብካ ኣይትስከፍ። ሰሚዕካ ኣለኻ፣ ኣብቲ ቅድሚ ሕጂ ንዕላል ክኾንና፣ ኣብቲ ቅድሚ ሕጂ ነበርኩ። እቲ ገዛ ንእስ ንእስ ኢሉ እንዲዩ ክዳውንቲ ይሓጽባ እሞ፣ ኣነ እንዳሓጸብኩ ከለኹ እታ ጎረቤት ትሓጽብ፣ መስርሒ የብልካ፣ ገለ የብልካ። ሽዑ እንታይ ይብላ? ሓደ ሓደ ግዜ እንታይ ይገብር ነይሩ? ሕሉፍ ሓሊፉ፣ ክረምቲ ተኾይኑ ክዳውንቲ ከይሓጸብኩ፣ ሰሙን ሙሉእ ከይነቐጸ ክዳውንቲ ካብኡ ተጨጁ፣ እቲ ክዳንካ ጭው ተብርከ፣ ባርዕ ተብርከ፣ እፍ ኢኻ ትብል። እቲ ክዳንካ ብጨና በቃ። መብዛሕትኡ ግዜ እንታይ ይገብር ነይረ? ኣብ ክረምቲ ግዜ እየ ዝብለካ። እተን ክዳውንቲ ካብ ድሓጽበኒ ንግፍ ንግፍ ኣቢለ፣ ሕጽፍ ኣቢለ ኣቐምጠን ኣብቲ ኣርማድዮ። ኣንትን እምብሄና። መን ኢኽን እሞ ሽምኪ? ዋይ ሽመይ እዋይ ልቢ ሎሚ፣ እዋይ ልቢ ሎሚ። ወጃዕ ከብለኩም ጸናሕኩ ሽመይ ከይነገርኩ። ርግበ ይብል ሽመይ። እዋይ ኣነስ እንታይ ድኸውን ደለኹ? ሕራይ፣ እምበይተይ ርግበ። ሓንሳብ ክዛረብ ዶ? ኦይ፣ ፈትን እምበር ክንደይ ናይ ሰማዕ ከይትረክብ ኣብ መንጎ ውትፍ ክብለካ እየ። ወይ ግዛት ናተይ ኢልካ ሕዛ። ዶ? ከማይ ፍጥረተይ እያ። ክትወፅሉ ትኽእሉ ዶ ኣይትኽእሉ? ኣይ፣ ኣይንኽእልን ኢና። እንታይ እሞ እዚኣ ደኣ እሞ ሕቶ ደይ ተድልያ እዚኣ? ሕቶ ርእይቶ ናይ ተድልያ ኢና። ኣይንኽእልን ኢና፣ ኣይንወፅን ኢና። እዚ ገዛ እዚ ፈቲናዮ ኢና ኢለካ። እዋይ ብራ ሓወይ፣ ሆስፒታል ድዩ ዓዲኡ ዋላ ገዛ መንበሪ? ገዛ እዩ ገዛ። ኣነስ ገርመካሲ፣ እዛ ገዛስ ኣነ ገዚኦ ተብለስ ገሪምኒ እኮ ይኽበል። እስኻሲ መዓስ ደኣ ሰሪሕካ፣ መዓስ ደኣ ገንዘብ ኣዋህሊልካ ከምዚ ጥሪኻ? ንፉዕ፣ ንፉዕ ሲ፣ ንፉዕ፣ ንፉዕ ጻዕራም ከምዚኣ ገይሩ ጽዕሩ። ኣነ ኣድኒቐዮ እየ። ኣነ ከም ድመስለኒ ነበረ እኮ እንታይ መስል ነይሩ እቲ መጀመርያ? ውቕዕቲ ዲኺ? ውቕዕቲ ማለት ከ ከምቲ ኣይ፣ እሳሲ፣ ሕተተለይ፣ እንትርፎ እዛ ናይ ሕቖይ ጸገምን እዛ ብርከይ እንተዘይኮይና፣ ጥዕና ደኣ፣ ዋይ፣ ወረግ መከፋፈልኩ ምሸጥኩ። ናይዚኣ ከም ዘይብልክን እስከ ኣብዚኣ ጥቕዓ። እንካ፣ ሕርመይ። ዋ፣ ብኸምኡ ደኣ፣ ተፈከታ። ከምኡ ተትኸውን ደኣ ከመይ ኢለ ኣብዚኣ ኮፍ ክብል? ተረዲእኒ ኣሎ። ደሓን፣ እምቤተይ ርግበ፣ ከመይ ጌርክን ከም ትወጹ ብሰላም ከርእየኩም እየ። ጸገም የለን። እስኻ ተርእየና ንሕና ዋይ ምጻኻ ይዕልል ኢኻ። ኣንታ ዕላል ጥራሕ ዶ? ኣንታ ኣነሲ እዚ ልበይ ዝንግዕ ኢሉ ይመስለንሲ ዘረባ ጥራሕ። ሴዳ እሞ ክምጽእ ኖ፣ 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 ቡን ኖ፣ ኖ፣ ዋይ። ሕሩመይ እንደ ኢለስ። መዕለሊ ኻ ንፋለጥካ ጽቡቅ ጌርና። ንበረ ቤተሰቡ ትኾንካ ቤተሰብና ማለት እንዲኻ። ኣብዛ ገዛና እንዳመጻኻ እንታይ እሞ ኣሎ? ንሕና ኸ ንዕለካ። ኮ፣ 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 እምበይተይ። ሕሩመይ ኢለ ውቕዕቲ። ኣይ፣ ሕሩመይ ውቕዕቲ ደይኮንኩ። ውቕዕቲ ይኽን። ሕሩመይ እንዳበልኩኻ። ሓቁ እንዲና ዝበረ ዓርከይ ከንጸር። እንተኾይኑ መሲልካ የንጸርጽር። በረ ኩሉ ግዜ ደንጸርጽራ። ከማኺ ውቕዕቲ ረኺብዎ። ኣይኮነ፣ ኣይኮነ። ሓደ ሓደ ግዜ እንታይ ይገብር? ብድድ ኢሉ፣ ብድድ ክብል ከሎ፣ ክንዲ በስመ ኣብ ወወልድ ወመንፈስ ቅዱስ ኢሉ ኣማዕትብ ኣቢሉ ዝኸይድ፣ ውጽእ ከይበለ ከሎ፣ ክት፣ ዱብ፣ ክዛረብ፣ እንታይ ዱብ ዶ ክብላ? ንዓይ? እወ፣ ውቕዕቲ። ኣይ፣ ውቕዕቲ ኣይኮንኩን። ውቕዕቲ ኢኺ። ሕሩመይ ውቕዕቲ ደይኮንኩ። ውቕዕቲ ኢኺ። ሕሩመይ እንዳበልኩኻ። ዋላ ዓባ መወዳእታ ዘረባይ ከይወዳእኩ ዋላ ናበይ ትኸይድ ኣለኻ? ዋዕ። ኣንታ ክትደፍር፣ ንዓይ ኣወዲእኽንስ ኣወድኡንኻ? ግን በረኸ እንዳ ዝብለካ እዩ ነገሩ። ሙሉእ መዓልቲ ብዘረባ፣ ሙሉእ መዓልቲ ብዘረባ። ድሕሪ ክዛረብ ትውዕል ኮይንካ ትጭነቕ። ጭንቀት ከኣ ካብ መን ትመጽእ? ካብ ዘረባ። ካልእ ወላ ሓንቲ ብላ። ኣንታ ዘረባ ከይወዳእ ትብል። ዋይ። ኣታ ሽሙ ከይሓዝ። ንዕማ፣ ንዕማ ባ ሽምኩም ንገሩኒ። ኩሎም ጠራጥስ ንዓይ ደፊርካኒ፣ ማንም ሰብኣይ ደፊርኒ ደይፈልጥ። ንዓ በል ግጠም። ንዓ ግጠም። ንዓ ግጠም። ኣይ። ንዓ። ኣንታ ንዓ። ግደፍ፣ ግደፍ፣ ከም ኩዕሶ ከውቅበካ እየ ኣነ፣ ግደፍ። ኣንታ ንዓ ጥራይ፣ ንዓ፣ ንዓ፣ ኣነ ኸኣ ከም ናይ ፓሎ ኩዕሶ ክጥቕልቕለካ እየ። ንዓ፣ ንዓ ግጠም። ንዓ እሞ። ኣይ። ንዓ። ደሓን፣ ደሓን። ንዓ። ኣይ። ተኹሎም ጠራጥስ ንዓይ ክትደፍረኒ? ድሎ። ንዓ። መልስ። ዋ። ናበይ ዝዘውር ዘሎ? ዋ፣ ዋ፣ ወይ ተኹሎ። ዋ፣ እንታይ ደኣ ኾንካ እንዳፍሳሕኳ ትኸይድ ኣለኻ ደኣ? ኣንታ በርሀ፣ እንታይ ጽቡቕ ዶ ረኺበ? ሕማቕ ረኺበ። እንታይ ሕማቕ ረኺብካ? እዋ፣ እነሄልካ እቲ ዓዋን ወደይ፣ ኣነ ግደፍ ክብል፣ እሱ ዘረባይ ምስማዕ ከኣብየኒ፣ ኣነ ግደፍ ክብል፣ እሱ ዘረባይ ምስማዕ ከኣብየኒ፣ እነሄልካ ከልቢ ከዕብየልካ ኣብየኒ ምስማዕ። ዋ፣ ሕጂ ግን ከልቢ ዘይኮነ ኣዕብየለይሲ፣ ዝብኢ ኣዕብየለይ ክበሃል ይከኣል እዩ። እቲ ዝብኢስ ዝብኢ የዕብዩ? እነሄልካ ሰብ ንሰብ እዩ ዝመስል ከም ዝበሃል። እወ። እነሄልካ እቲ ወደይ ከኣ ንዕኡ ዝመስል ዝብኢ ኣምጽእለይ፣ እንታይ ክገብር ኢልካኒ ኢኻ? እዝጊ ዛሪበካ። እ? ንስኻ ዝብኢ ዝወለድካዮ ዝብኢ፣ ወድኻ ዘዕብዮ ዝብኢ፣ ሰለስተ ዝብኢ ደኣ ከመይ ኣቢልኩም ኣብቲ ገዛ ትረዳድኡ? ኣንታ እሞ ምርድዳእ ስለ እየ ረኺበካ። ክዘቋን ዶ ሕጂ? ውይ፣ ብርሓወይ፣ እንታይ ክትረክብ? ክዘቋን ዶ? ኣንታ ብርሓወይ፣ እንታይ ክትረክብ? ውይ። ተኹሎም፣ ሕጂ እኮ ኢኻ ተረኺብካ ተኹሎም። ውይ፣ ኣንታ በርሀ ግደፈኒ እባ። ዘለኹ ወዲያ ክዘቋን ዶ? ኣንታ ዘለኹ ወዲያ ክነኒ፣ ኣንታ ብርሓወይ፣ እንታይ ክትረክብ? ንርግበ ክዛረበ ኣብ ብርካ ወዲካ ይቕረ በለለይ ትብል። ይብላ፣ ይብላ፣ ይብላ። እሞ ሕጂ መጎስ ሓወይ፣ በጃኻ ነዛ ሰበይተይ ዕረቐኒ። ኣነ ወረ ክጎድፎ እየ። ትገድፎ ኢኻ? ይሓድጎ። ትሓድጎ? ይሓድጎ እብለካ ኣለኹ። በርሄ። ሕጂ ብዝተኻእለካ መጠን ሕማቕ እየ ዘለኹ፣ ዕረቐኒ፣ ዕረቐኒ በጃኻ። ክዓርቀካ እየ። በቃ ወላ ምስ ነብሰይ ዕረቐኒ። ኣነ ምስ ጸገም የብሉን፣ ክዓርቀካ እየ። ምስ ነብስኻ ባዕልኻ ኢኻ ትዕረቕ። ቅድሚኡ ግን ምስ ተኽሎም ክዓርቀካ እየ። በቃ በርሄ። ኬድካ ንተኽሎም ኣብዛ ብርኩ ውድቕ ኢልካ ተጋግየ ይብሎ። ኣይትሓዘለይ ይብሎ። ሕማቕ ሰብ ኮይነ እየ ከምኡ ኢለ ተዛሪበ እምበር ባዕለይ እንዲ ክሕግዘካ ነይሩኒ። ጉዳይካ ክንዲ ደፋትሐካ ዘሪገልካ ትብሎ። ይብሎ፣ ይብሎ፣ ይብሎ። ትብሎ ኢኻ? ይብሎ፣ ይብሎ። ሕጂ በርሄ ክኸይድ እየ ኣነ ናብ ተኽሎም ክዛረቦ እየ፣ ናብ ርግቢ ከዓ ክኸይድ ኢና ምስ ተኽሎም። ጽቡቕ፣ ጽቡቕ፣ ከምኣ ግበሮ። ኢና። እወ፣ ሕራይ ዶ? ሕራይ፣ ሕራይ፣ ሕራይ መጎስ ሓወይ። እቲ መርዓ ናይ ተኽሎም ከ ተሳኺዕሉ ዶ? ኣነ መጎስ ዶ? እንታይ ድየ ክብለካ ጸኒሐ? ይቕረ በለለይ፣ ይቕረ በለለይ መጎስ ሓወይ፣ በቃ ዕረቐኒ፣ ዕረቐኒ ብእውነት። ተዓርቀ። ሕጂ ቁሩብ ግዳ ከብቲ እያ በፂሐሲ ቁሩብ ሰንድወለይ። ካበይ ክስንዶ? ተሰንድየ እንድየ ዘለኹ እንታ መጎስ፣ ተሰንድየ ከለኹ፣ ተሰንድየ። እዚኣ በል ሽጣንካ፣ እዚኣ ሽጣ ደይብለይ። ወይ ሓወይ፣ ኣብ ከምዚ ወዲቅካ? ሕማቕ እንድየ ዘለኹ፣ ሕማቕ። ስማዕ እስከ፣ እንታይ ርእዮም እዮም ሰለስተ ኣልገፊፋት መሪጾም ዝበሃል ዘሎ? ኣንታ ወ፣ መነ መን እዮም ከ ትፈልጦም ዲኻ? ኣብቲ ትካል ተኸድና ኸኣ ኦሬዲ ስለ ተመርጹ እቲ ምልክታ ኣልጊሶምዎ ጸኒሖምና። ያኽ፣ ንሕናስ ኣበይ ከይድናዮም እስከ በል፣ ካልኦት ክዕወቱ። ልዕሌናስ እንታይ ዓይነት ደቂ ኣስመራ እዮም ከምጽኡ እስከ በል? ብመልክዕ፣ ብቕልጽም፣ ብሸኽስያ ውዱኣት እኮ ኢና። ካብ ውዱእ ንላዕሊ ከ እንታይ እዮም ደልዮም በጃኻ? ክንደይ ሓራሙ ዲና ንሕና ከም ካምቻ ቀያይ ንሕና ዘይውጻናዮ ጓል ስላ ትከሰስ። ኣታ ሎምስ ገለ ክሰምዕ ንዓና ነጢሮምሲ ንኻልእ መሪጾም ይበሃል። እንታይ ድዩ ትርጉሙ ዝማሪኖ? ኣታ ንገረኒ እስከ በጃኻ። ኣዝማሪኖ ኣብ ውዱእ ፋካ ዘለዎ፣ ከማና መልክዕ ዘለዎ፣ መኪና ዘላቶ፣ ባራት ኣስመራ ኩለን ዝግጥመን፣ ከማና ፋራ ዘይፈቱ። ፖው! ኣቤት መግለጺ! ወዲኻያ ዝዓርከይ፣ ሸምዲድካያ እንዲኻ ሰቐጣ። ኣኽሊሉ ተስፋጽዮን እኮ ተደርቢሹ እዩ መን እዩ ኣዝማሪኖ ኢሉ ጽሒፉ። ንዓኻ ድዩ ሓተካ፣ መሱ ምሳኻ እንከሎ። መን እዩ ኣዝማሪኖ? ንሕና። እምበር ዳ ኣቑሑትካ ጠርኒፍካ ምውጻእ እምበር እንታይ ካልእ ኣሎ ኢልክዮ? ዋ፣ ናበይ ኢና እሞ ክንኣቱ? ናብታ ዓመት ዝሰራሕክዎ ቪላ። ዋ። ሒእ በሊ፣ ትፈልጥለይ ቪላ ኣለኪ ዲላ? እ? ንማርሻቤዲ ክትኸዲ እምበር ናበይ ዳ ክትከዲ? እሞ ኣብ ጽርግያ ክንድርበ? ኣንቲ በሊ ጽርግያ ኢልኪ፣ ኣብ ማርሻቤዲ እዩ፣ ንግዚኡ ቴንዳ ጌርና መጽለሊ ክንገብር ኢና። ወይ ርግበ ዘይትረኽቢ እየ ዝብልኪ፣ ወይ፣ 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 ወይ። ኣንቲ ተልቅስለ። ዋ፣ ገዛ ምስ ረኸብና ኸዓ ገዛና ንኣቱ። እንታይ ዳ ክንገብር? ኣታ በርሀ፣ ነብስኻ ጌርካ እሞ ክልተ ግዜ ክንረአ? ልምልም ኢልካ ትኣድልወና በጃኻ ኢልካ ኣብታ ብርኩ ዘይትወድቅ። ኣንቲ ጠርሽዎ እዩ። ወይ ጓልካ ወይ ከኣ ማርሻቤዲ ምረጽ እኮ ኢሉኒ ብጥርያ። እሞ ንስኻ ኸ ደኣ እንታይ ኢልካዮ? ዋ፣ ይሕመኪ ድዩ? ጓለይ ኣይሂበካን እየ ዕጭ ኢለ። ነዚ ፋንድያ ወድስ ጓለይ ከመርዕዋ? ኣይ፣ ካብ ኣብ ጽርግያ ምድርባይሲ ምሃብ ጓልና ምሓሸና። እንታይ ኢልኪ? እስኪ ድገምያ። ማለተይሲ ሰብ ጸጋ እዩ መሓሰማን ኢለ ኣነሲ። እሞ ሓደ ኣፊቱ ንስኺ ኸ ንጊለ ትምርዓውዮ ዶ? ኣይፋሉን። ከም ፉል በሊ ከይጨጭፈኪ እዛ ዘረባ እዚኣ እሞ ድገምያ፣ መልሓስኪ ክጨርመኪ።